ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሎሚ ሰንበት 5 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጎ። ፈለማ ግን ብቀንዲ ነጥብታቱ እፍልም። ኣህጉራዊ ዋዕላ መጽናዕትታት ኤርትራ 2025 ንካልኣይ መዓልቱ ቀጺሉ ውዒሉ። ሃገራዊ ውድድር ጉያ መሮር 2025 ኣብ ከተማ መንደፈራ ተኻይዱ። ቤት ትምህርቲ ጽሙማን ከረን ፍርቂ ሚልዮን ናቕፋ ገንዘባዊ ሓገዝ ረኺባ። ኣብ ዜናታት ወጻኢ፣ ፕረዚደንት ቺለ ንልኡላውነት ሃገሩ ኣብቲ ኣብ ደቡባዊ ንፍቂ ክቢ ዝርከብ ኣንታርክቲካ ዝምልከት ሕቶ ኣቕሪቡ። ቁጠባ ጀርመን ኣብ 2025 ንሳልሳይ ተኸታታሊ ዓመት ከንቆልቁል ከም ዝኽእል ተኣሚቱ። ኣብ ብራዚል ኣብ 2024 ብመልከፍቲ ረስኒ ደንግ ኣስታት 6,000 ሰባት መይቶም። ዝርዝር ዜና። ብቐዳም 4 ጥሪ ዝተኸፍተ ኣህጉራዊ ዋዕላ መጽናዕትታት ኤርትራ 2025 ሎሚ 5 ጥሪ ንኻልኣይ መዓልቱ ቀጺሉ ውዒሉ። ወኪል ኤሪና ዳናይት ገብረሂወት መልክዕ ጸብጻብ ዘዳለቶ ትሕዝቶ ስዒቡ ከቕርብ እዩ። ኣህጉራውን ዞባውን ምትሕግጋዝ ንዘላቒ ልምዓት ብዝብል ቴማ ኣብ ኣስመራ ዝቃናዕ ዘሎ ኣህጉራዊ ዋዕላ መጽናዕትታት ኤርትራ 2025 ሎሚ 5 ጥሪ ንኻልኣይ መዓልቲ ኣብ ዝቐጸለሉ ልዕሊ 60 መጽናዕታዊ ወረቓቕቲ ቀሪቡ። እቲ ወረቓቕቲ ኣብ ስነ ፍልጠትን ምዕባለን፣ ፖሊሲ ወጻኢ ኤርትራ፣ ምስግጋር ስርዓተ ትምህርቲ ብምርምር፣ ስነዳን ሃገራዊ ማዕከንን፣ ብድሆታትን ዕድላትን ኣገልግሎት ጥዕና፣ ትምህርትን ማሕበራዊ ፍትሕን፣ ቋንቋን ቴክኖሎጅን፣ ርእሰ ምርኮሳ፣ ትርጉምን ዕላማን፣ ልኡላውነትን ኣህጉራዊ ሓይልን፣ ኣከባብን ክሊማዊ ሳይንስን፣ ትምህርትን ምሕደራ ውርሻን፣ ተራ ሕጊ ኣብ ምድንፋዕ ዞባዊ ሽርክነት፣ ሕትመትን ትርጉምን ከምኡውን ካልእ ዛዕባታት ዘተኮረ ኮይኑ፣ ተሳትፎ ኣብ ውሽጥን ወጻእን ዝነብሩ ኤርትራውያን መንእሰያት ዕዙዝ እዩ ነይሩ። ንፖሊሲ ወጻኢ ኤርትራ ኣመልኪቱ መጽናዕታዊ ወረቐት ዘቕረበ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ኣፍሪቃዊ ሕብረትን ኣቶ ቢንያም በርሀ፣ ፖሊሲ ወጻኢ ኤርትራ ታሪኻዊ ድሕረ ባይታ ከም ዘለዎ ብምጥቃስ፣ ነጻ ሕርያን ምንጻግ ደጋዊ ምትእትታውን ካብ ቀንዲ ዓንድታቱ ከም ዝኾነን ኣብ ዝሓለፈ ዓመታት ዋጋ ከም እተኸፍለሉን ድሕሪ ምብራህ፣ ኣብዚ እዋን እዚ ቅኑዕነቱ ዝተረድኣ ሃገራት ይስዕብኦ ከም ዘለዋ ብኣብነታት ኣሰንዩ ገሊጹ። እቲ መጽናዕታዊ ወረቐት ቀንዲ ዕላምኡ ብዛዕባ ክውንነት ኤርትራ ምግላጽ እዩ። እዚ ኸኣ ከም ዜጋታት ክንገብሮ ዘለና፣ ምኽንያቱ ኣብዚ እዋን እዚ ብዛዕባ ናይ ፖሊሲ ጉዳያት ኤርትራ ንውከሶም መጻሕፍቲ፣ ጽሑፋት ብኻልኦት ተጻሕፉ ነቲ ክውንነት ናትና ዘየንጸባርቑ ኣካል ናይቲ ኣብ ልዕሊ ኤርትራ ዝግበር ዘሎ ተጻብኦታት ስለ ዝኾነ፣ ኣነ እውን ከም ዲፕሎማሰኛ ኣብቲ መዳይ ይሰርሕ ከም ዘለኹ ኸኣ ነቲ ክውንነት ንምንጽብራቕ ዝዓለመ እዩ። እዚ ኸኣ ብፍላይ ክልተ ኣገደስቲ ባእታታት ናይ ፖሊሲ ጉዳያት ወጻኢ ኤርትራ፣ እቲ ናጻ ሕርያ ዝብልን ካብ ደገ ንዝመጽእ ዕብለላ ዝነጽግን ብዝምልከት። ኣብ ጽላት ትምህርቲ ኣብ ሃገርና ዘተኮረ ወረቐት ዘቕረበት ወይዘሪት ቤርሳቤህ ዳንኤል ድማ፣ ኣብ ካልኣይ ደረጃ ዝርከቡ ተምሃሮና ኣብ ትምህርቲ ዝህልዎም ድርኺት ብኸመይ ነዕብዮን ድፍኢት ንውስኸሉን ኣብ ዝብል ቴማ ዘተኮረ ምንባሩ ድሕሪ ምሕባር፣ ብተሳተፍቲ ሃናጺ ርእይቶታት ከም ዝቐረበሉ ኣረዲኣ። ናይ ተምሃሮና ዘሎ ድርኺት ኣብ ምምሃርን ተሳትፎ፣ ዋላ እውን እቲ ማዕረ ክንደይ ኣብቲ ናቶም ምምሃር ምስትምሃር ተጸሚዶም ከም ዘለዉ ትዕቅን፣ ነዚ ናይ ተምሃሮ ድርኺትን ነቲ ኣብ ምምሃር ምስትምሃር ንኽጽመዱ ዝገብሮም ምኽንያታት ከ እንታይ ይመስል እያ ኣጽኒዓ እዛ መጽናዕታዊ ጽሑፍ። ካብ ተሳተፍቲ ብዙሕ ርእይቶ ነይሩ። ንኣብነት፣ ብኸመይ ኢና ነዚ ናይዞም ተምሃሮ ዘሎ ድርኺት ኣብ ምምሃር ምስትምሃር ክንውስኸሉ ንኽእል ዝብል ነይሩ። ወይ ኣየናይ እንታይ ተገበርና ይሓይሽ ትብል ካብ ኩሉ ኣብቲ ተሳቲፉ ዝነበረ ሰብ ነይሩ። ኩሉ እውን እጃሙ ከበርክት ከም ዘለዎ መዘኻኸሪ ኮይናትና ኢሎም እውን ከም ዝወሰድዋ። ኣብ ዝቀላቐል ዘሎ ጂኦፖለቲካዊ ኪዳን ዘተኮረ መጽናዕታዊ ወረቐት ዘቕረበ ኡጋንዳዊ ላምበርት ኢምቢቱ ብወገኑ፣ ዓለም ለኻዊ ቁጠባዊ ስርዓት ንኣፍሪቃ ዘዋሰነ ስለ ዝኾነ፣ ሃገራት ኣፍሪቃ ንዝኽሰት ብድሆታት ንምግጣም ክተሓባበራን ብሽርክነት ክሰርሓን፣ ኣፍሪቃ እውን ከም ኣህጉር ቁመናኣ ብምስትኽኻል ንጽምዶ ድልውነታ ከተረጋግጽ ከም ዝግባእ ከብርህ እንከሎ፣ ኣባልነት ኤርትራ ኣብ ዞባዊ ውድብ ነጻ ንግዲ ኣህጉር ኣፍሪቃ ብመንጽር ሕጊ ዝብል ወረቐት ዘቕረበት ናይ ሕጊ ክኢላ ወይዘሪት ሶልያና ንጉሰ ድማ፣ ኣብዚ ዞባዊ ውድብ ብምጽንባር ዝርከብ ዕድላትን ዘሎ ብድሆታትን ብዝርዝር ገሊጻ። Before we begin discussing how we can take advantage of opportunities, ቅድሚ ካብ ጽምዶታት ኣብ ዝርከብ ረብሓታት ምዝራብና፣ መጀመርታ ክንሓብር ኣለና። እዚ እቲ መልእኽቲ ናይ ዘቕረብክዎ ወረቐት። First, we need to unite. That is the message. እንተኣተወትሲ ብመንጽር ብሕጊ ዓይኒ ጥራይ ርኢናሲ ኣብቲ ሕጋጋታትሲ እንታይ ለውጢ ክመጽእ እዩ? ንዓኣ ደርብሕ ለውጢ ድዩ ክመጽእ ወይስ ንዓኣ ድጎድእ ለውጢ እዩ ከምጽእ? ማለትሲ ሕጊ ቀይርካ ማለት ዕላማ ቀይርካ ማለት ስለ ዝኾነሲ ብዙሕ ዕላማታት ናታ ክትቅየር ክትግደድ ድያ ኣይትግደድን ኣብ ንዝብል ሕቶ ኣምጺኣ ክትምልስ ትፍትን እታ መጽናዕታዊ ጽሑፍ ማለት እዩ። ጎኒ ጎኒ እቲ ዋዕላን ዝቐርብ ዘሎ መጽናዕታዊ ወረቓቕትን ምርኢት መጻሕፍትን ናይ ፖስተር መግለጺታትን እውን ይቐርብ ኣሎ። ኣህጉራዊ ዋዕላ መጽናዕትታት ኤርትራ 2025 ጽባሕ 6 ጥሪ ክዛዘም እዩ። እዚ ከምዚ ኢሉ እንከሎ፣ ኩሉ መዳያዊ ተሳትፎ ምሁራት፣ ክኢላታትን ሞያውያንን ኤርትራውያን መንእሰያት ኣብ ኣህጉራዊ ዋዕላ መጽናዕትታት ኤርትራ ዝምስገን ምዃኑ ኣወሃሃድትን ተሳተፍትን ገሊጾም። ጸሓፊ ኣሰናዳኢት ኮሚተ ኣህጉራዊ ዋዕላ መጽናዕትታት ኤርትራ ዶክተር ተመስገን ተስፋማርያም ኣብ ዝሃቦ ሓበሬታ፣ ካብ ዝተፈላለያ ትካላት ዝተዋጽኡ መንእሰያት መጽናዕታዊ ጽሑፋቶም ዘቕርብሉ ባይታ ምጥጥሑ፣ ኣብ ዝነጥፉሉ ዓውድታት ድርኺት ዝፈጥር ከም ዝኾነ ብምሕባር፣ ንኩልንትናዊ ተረኦምን ኣበርክቶኦምን ሞጊሱ። መጽናዕታዊ ወረቓቕቲ ካብ ዘቕርቡ ዘለዉ መንእሰይ ኣሚራ ሰናይን ኑሩ ዓብዱን ብወገኖም፣ እቲ ዋዕላ ፍልጠትን ተመክሮን ንምቕሳም፣ ከምኡ እውን ምስ ኤርትራውያን ወጻእተኛታትን ምሁራትን ክኢላታትን ክራኸቡ ዕድል ከም ዝፈጠረሎም ብምጥቃስ፣ ብቕዓቶም ዝመዝንሉ ባይታ ኮይኑ ከም ዝረኸብዎ እውን ኣብሪሆም። ብ4 ጥሪ ዝተኸፍተ ኣህጉራዊ ዋዕላ መጽናዕትታት ኤርትራ ክሳብ ጽባሕ 6 ጥሪ ልዕሊ 150 መጽናዕታዊ ወረቓቕቲ ከእንግድ እዩ። ናብ ካልእ ዜና ምስ ንሰግር፣ ዜና ስፖርት። ብሃገራዊ ፌደሬሽን ኣትሌቲክስ ኤርትራ ዝተወደበ ሃገራዊ ውድድር ጉያ መሮር 2025 ሎሚ 5 ጥሪ ኣብ ከተማ መንደፈራ ተኻይዱ። ኣብዚ ብዕድመን ጾታን ኣብ ሽዱሽተ ምድብ ተኸፋፊሉ ዝተኻየደ ውድድር፣ ጋንታታት ዞባታት ዓንሰባ፣ ደቡብን ማእከል፣ ከምኡ ድማ ክለብ ደንደን ሚኒስትሪ ምክልኻል፣ ከምኡ እውን ናይ ውልቂ ተወዳደርቲ እዮም ተሳቲፎም። ተወዳደርቲ ትሕቲ 18 ዓመት ዝዕድሚኦም 4 ኪሎ ሜትር፣ ትሕቲ 20 ዝዕድሚኦም 6 ኪሎ ሜትር፣ ልሙዳት ማለት ሲኒየር ከኣ 10 ኪሎ ሜትር እዮም ሸፊኖም። ብዘይካዚ 8 ኪሎ ሜትር ዝሸፈነ ናይ ደቂ ኣንስትዮን ደቂ ተባዕትዮን ጋንታታት ምቅብባል በትሪ ተኻይዱ። ብሓፈሻ ዝተረኽበ ውጽኢት ኣብ ናይ ትሕቲ 18 ዓመት ደቂ ኣንስትዮን ደቂ ተባዕትዮን ዞባ ማእከል ብጋንታ ዓወት ክትከውን ከላ፣ ኣብ ናይ ትሕቲ 20 ዓመት ደቂ ተባዕትዮ ዞባ ደቡብ፣ ኣብ ናይ ደቂ ኣንስትዮ ድማ ዞባ ማእከል ተዓዊተን። ብተመሳሳሊ ኣብ ናይ ልሙዳት ኣትሌታት ብደቂ ኣንስትዮ ዞባ ማእከል፣ ብደቂ ተባዕትዮ ዞባ ደቡብ፣ ኣብ ናይ ምቅብባል በትሪ ድማ ዞባ ማእከል ዕዉታት ኮይነን። ብጠቕላላ ብደቂ ኣንስትዮ ዞባ ማእከል፣ ብደቂ ተባዕትዮ ድማ ዞባ ደቡብ ጎብለል ብምዃን ድማ ተሸሊመን። ኣቦ ወንበር ሃገራዊ ፌደሬሽን ኣትሌቲክስ ኣቶ ኤፍሬም ተኸስተ ንኤሪና ኣብ ዝሃቦ ሓበሬታ፣ እቲ ውድድር ነቲ ብምኽንያት ጽምብል ስርሒት ፈንቅል ኣብ ባጽዕ ዝካየድ ውድድር ፍርቂ ማራቶን ምብራቕ ኣፍሪቃ ንክሕግዝ ዝተወደበ ምዃኑ ብምጥቃስ፣ ጋንታታት ብሓፈሻ ሰልጠንቲ ከኣ ብፍላይ ኣትሌታቶም ብዝግባእ ከዳልዉ ኣዘኻኺሩ። ኣብ ኣሜሪካ ዝነብሩ ኣባላት ኤርትሪያን ዴቨሎፕመንት ፋውንዴሽን ንኣሕዳሪት ቤት ትምህርቲ ጽኡማን ከረን ፍርቂ ሚልዮን ናቕፋ ሓገዝ ወፍዮም። ብ3 ጥሪ ኣብ ዝተኻየደ ናይ ምርኻብ ስነ ስርዓት ካብ ኣባላት ማሕበር ዶክተር ፍካክ ህብቴስ፣ ጽኡማን ወገናት ከም ኩሉ ዜጋ ተማሂሮም ኣፍረይቲ ንክኾኑ ብመንግስትን ሕብረተሰብን ንዝግበር ዘሎ ዓቢ ደገፍ ብምጥቃስ፣ ነዚ ምድጋፍ ዜግነታዊ ግዴታ ስለ ዝኾነ ነቲ ስጉምቲ ከም ዝወሰዱ ገሊጾም። ዶክተር ኣይዳ ኣብርሃ ብጊድያ፣ እቲ ሓገዝ ጽሙማን ተምሃሮ ኣብ ትምህርቶም ክሕይሉ ዝዓለመ ምዃኑ ብምጥቃስ፣ ነዚ ተገንዚቦም ኣበርቲዖም ክሰርሑ ተማሕጺና። ርእሰ መምህር ቤት ትምህርቲ ጽሙማን ከረን መምህር ተስፋ ብርሃን መሃንሾ ድማ፣ ብሰንኪ ሓደጋ ኤሌክትሪክ ኣብ ንብረት ዝወረደ ክሳራ ኣብ መስርሕ ምምሃርን ምስትምሃርን ኣሉታዊ ጽልዋ ፈጢሩ ምጽንሑ ብምጥቃስ፣ በቶም ግዱሳት ኤርትራውያን ንዝተወስደ ተበግሶ ሞጊሱ። ብ13 ጥቅምቲ 2024 ኣብ መባእታን ማእከላይን ደረጃ ቤት ትምህርቲ ጽሙማን ከረን ብዝተኸስተ ልዑል ሓይሊ ኤሌክትሪክ ዝመበገሲኡ ሓደጋ ባርዕ ኣስታት 2 ሚልዮን ናቕፋ ዝግመት ክሳራ ከም ዝወረደ ሰነዳት እታ ቤት ትምህርቲ የነጽር። ቅድም ብሽክለታ ዞባ ማእከል ውሁድ ወፍሪ ንዕቤት ቅድም ብሽክለታ ብዝብል ቴማ ንምዕባለ ቅድም ብሽክለታ ዝሕግዝ ዓውዲ ዘተ ብ3 ጥሪ ኣብ ኣስመራ ወዲቡ። ኣብቲ ገስጋስ ቅድም ብሽክለታ ብደረጃ ዞባ ዘንጸባረቕ ብተንቀሳቓሲ ስእሊ ዝተሰነየ መግለጺ ዘቕረበሉ ኣጋጣሚ፣ ፕረዚደንት ፌደሬሽን ቅድም ብሽክለታ ዞባ ማእከል መምህር ኢዮብ ርእሶም፣ ቅድድም ብሽክለታ ምስ ማሕበር ፖለቲካዊ ታሪኽ ሃገርና፣ ይቕሬታ፣ ቅድም ብሽክለታ ምስ ማሕበረ ፖለቲካዊ ታሪኽ ሃገርና ተዛሚዱ ብዙሕ መሃርን ዝሕብንን ፍጻመታት ዝተሰነደሉ ዓውዲ ስፖርት ምዃኑ ገሊጾም። ፕረዚደንት ሃገራዊ ፌደሬሽን ቅድም ብሽክለታ ኣቶ ተመስገን ረዳእ ድማ፣ ታሪኽ ቀዳሞት ደቀባት ኣብ ታሪኽ ቅድም ብሽክለታ ንምኹላዕ፣ መላእ ሕብረተሰብ፣ ኣተግበርቲ ኣካላትን ተቐዳደምትን ንዝለዓለ ብቕዓትን ኣድማዕነትን ብውህደት ክነጥፉን ንቑሕ ኣበርክቶ ክገብሩን ኣዘኻኺሩ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃን ብወገኑ፣ ነቲ ዓውዲ ዘተ ንዝወደቡ ኣካላትን ሃናጺ ሓሳባት ንዘቕረቡ ተሳተፍትን ብምስጋን፣ እዚ ተበግሶ እዚ ንዘሎ ሃጓፋት ብምምላእ ንዕቤት ስፖርት ብሽክለታ ናብ ዝደረኸ ደረጃ ምዕባለ ንምስጋር ስለ ዝሕግዝ፣ ኣብቲ ካልእ ዓይነታት ስፖርት እውን ክስራሓሉ ተላብዩ። ቅድም ብሽክለታ ሃገርና ናይ ኣስታት 90 ዓመታት ታሪኽ ኣለዎ። ዜና መስዋእቲ። ገዲም ተጋዳላይ ሌተናል ኮሎኔል ሃይለ ኪዳነ ነጋሽ ብ26 ታሕሳስ 2024 ኣብ መበል 76 ዓመት ዕድሚኡ ኣብ ሃገረ ህንዲ ብሕማም ተሰዊኡ። ኣብ ወርሒ ለካቲት 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሃይለ ኪዳነ፣ ኣብ እዋን ሓርነታዊ ቃልሲ ካብ ሓኪም ቦጦሎኒ ክሳብ ስታፍ ሕክምና ግንባር፣ ድሕሪ ናጽነት ድማ ሜዲካል ዳይሬክተር ወተሃደራዊ ሆስፒታላት ዓሰብን ባረንቱን ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ሌተናል ኮሎኔል ሃይለ ኪዳነ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 5 ጥሪ 2025 ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል እዚ ህዝባዊ ሰራዊት ብመስዋእቲ ገዲም ተጋዳላይ ሌተናል ኮሎኔል ሃይለ ኪዳነ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕረዚደንት ቺለ ጋብርኤል ቦሪክ ንልኡላውነት ሃገሩ ኣብቲ ኣብ ደቡባዊ ንፍቀ ክቢ ዝርከብ ኣንታርክቲካ ዝምልከት ሕቶ ኣቕሪቡ። ፕረዚደንት ቦሪክ ነዚ ሕቶ ዘቕረበ ኣብቲ ኣህጉር ዝግበር ናይ እጀታ ቅድም ዛይዱ ኣብ ዘለወሉ እዩ። ቺለ ልኡላውነታ ኣብ ኣንታርክቲካ ንምውሓስ መጽናዕታዊ ንጥፈታት ተዛይዱሉ ግዜ ከም ዝኣኸለ እዩ ፕረዚደንት ቦሪክ ኣብ ዝሃቦ መግለጺ ኣነጺሩ። ቺለ ጥራይ ዘይኮነት፣ ፈረንሳ፣ ብሪጣንያ፣ ኣውስትራልያ፣ ኒውዚላንድን ኖርወይን ዝርከበን ካልኦት ሃገራት እውን ናይ ልኡላውነት ሕቶ ከቕርባ ምጽንሐን ዝፍለጥ ኮይኑ፣ እታ ኣህጉር ጠንቂ ሓድሽ ቅልውላው ከይትኸውን ናይ ቀረባ ተዓዘብቲ ስግኣቶም ይገልጹ። ብሰንኪ ክሊማዊ ኩነታታ ዛጊት ሰብ ዘይነብረላ ኣህጉር ኣንታርክቲካ ኣብ ጂኦፖለቲካዊ ግጭት ከይትኣቱ ዝገትእ ውዕል ኣብ 1961 ከም ተኸተመ ጸብጻባት የረድኡ። ይኹን እምበር፣ ዓበይቲ ኩባንያታት ብዘካይድኦ ዘለዋ ዳህሳስን ኩዕታን ማዕድናት፣ እቲ ኣህጉራዊ ውዕል ከይጠሓስ ስግኣት ኣሎ። ኣህጉር ኣንታርክቲካ ብጸጋታት ባህርያዊ ጋዝን ነዳድን ሃብታም ምዃና እዩ ዝጥቀስ። ቁጠባ ጀርመን ኣብ 2025 ንሳልሳይ ተኸታታሊ ዓመት ከንቆልቁል ከም ዝኽእል ክኢላታት ናይቲ ዓውዲ ኣሚቶም። ኣብ 2023 ብ0.3 ሚእታዊት፣ ኣብ 2024 ድማ ብ0.2 ሚእታዊት ዝነከየ ቁጠባ ጀርመን፣ ኣብ 2025 ብ0.1 ሚእታዊት ክጎድል ከም ዝኽእል እዩ ዝግለጽ ዘሎ። እዚ ተኸታታሊ ምንቁልቋል ንቁጠባ ጀርመን ናብ ደረጃ ዝሕታለ ከውርዶ ከም ዝኽእል ሰብ መዚ እታ ሃገር ከጠንቅቑ ጸኒሖም ኣለዉ። ኣብ ዝሓለፈ ክልተ ዓመታት መጠን ንግዳዊ ምልውዋጥ ናይታ ኣብ ኤውሮጳ ዝዓበየ ቁጠባ ትውንን ጀርመን ናብ ዝተሓተ ደረጅኡ ከም ዝወረደ እዩ ዝጥቀስ። ቁጠባ ጀርመን ጥራይ ዘይኮነ፣ ቁጠባ ሓያሎ ካልኦት ሃገራት ኤውሮጳ እውን ብተመሳሳሊ የንቆልቁል ከም ዘሎ ጸብጻባት የረድኡ። ኣብ ብራዚል ኣብ 2024 ብመልከፍቲ ረስኒ ደንጋ ኣስታት 6,000 ሰባት ከም ዝሞቱ ሚኒስትሪ ጥዕና እታ ሃገር ገሊጾም። በቲ ብመንከስቲ ጣንጡ ዝመሓላለፍ ሕማም ኣስታት 6.5 ሚልዮን ከም ተለኽፉ ዝጠቐሱ ጸብጻባት፣ እዚ ኣሃዝ እዚ ኣብታ ሃገር ኣብ ውሽጢ 40 ዓመታት እቲ ዝለዓለ ምዃኑ ኣረዲኦም። ኣብ ዞባ ደቡባዊ ኣሜሪካ ብሓፈሻ፣ ብራዚል ድማ ብፍላይ ዘሎ ዋዒ ዝዓብለሎ ኩነታት ኣየር ጠንቂ እቲ ክስተት ምዃኑ ክኢላታት ጥዕና ይሕብሩ። መንግስቲ ብራዚል መልከፍቲ ናይቲ ሕማም ንምግታእ ዝካየድ ወፍሪ ክሰፍሕ ኣዚዙ ኣሎ። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣህጉራዊ ዋዕላ መጽናዕትታት ኤርትራ 2025 ንካልኣይ መዓልቱ ቀጺሉ ውዒሉ። ሃገራዊ ውድድር ጉያ መሮር 2025 ኣብ ከተማ መንደፈራ ተኻይዱ። ቤት ትምህርቲ ጽሙማን ከረን ፍርቂ ሚልዮን ናቕፋ ገንዘባዊ ሓገዝ ረኺባ። ኣብ ዜናታት ወጻኢ፣ ፕረዚደንት ቺለ ንልኡላውነት ሃገሩ ኣብቲ ኣብ ደቡባዊ ንፍቀ ክቢ ዝርከብ ኣንታርክቲካ ዝምልከት ሕቶ ኣቕሪቡ። ቁጠባ ጀርመን ኣብ 2025 ንሳልሳይ ተኸታታሊ ዓመት ከንቆልቁል ከም ዝኽእል ተኣሚቱ። ኣብ ብራዚል ኣብ 2024 ብመልከፍቲ ረስኒ ደንጋ ኣስታት 6,000 ሰባት መይቶም። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ሬድዮ ቲቪ ሓድገኩም ብወገነይ ግን ሰላም።